ሰላም ሰላም፣ ኣብ መላእ ዓለም ትርከቡ ተኸታተልትን ኣፍቀርትን ስነ ጥበብ ከመይ ትኾኑ? እዚ ትርእይዎ ዘለኹም መደብ ብምኽንያት በዓል ናጽነት ዝተዳለወ ኮይኑ፣ ክሳብ ፍጻሜ መደበይ ምሳይ ክትጸንሑ ብትሕትና ይሓትት። ክሳብ ሽዑ ግን ላይክ፣ ሳብስክራይብ፣ ከምኡ ተዓዘብትና፣ ሕጂ ኸኣ ተመሊሰኩም ኣለኹ። እዘን ትርእይወን ዘለኹም ምልኩዓት ጽቡቓት ኣሕዋተይ ኣብ ክልተ ጉሩብ እየ ፈለየን ዘለኹ። በዚ ደለዋ ጉሩብ ናጽነት ክኾና ከለዋ፣ በዚ ደለዋ ኸኣ ጉሩብ ቃልሲ እየን። ቃልሲ ነይሩና። ዋ፣ ዋ። ንሕና ምስ መጸና እኮ እያ ናጽነት መጽያ። ቃልሲ ኢና ንሕና። ሽዑ ናጽነት ትመጽእ። በቃ፣ በቃ፣ ደሓን። ተረዳዳ፣ ተረዳዳ። ተረዳዳ። ጸገም ዝበሃል ነገር የብሉን። በቃ ቃልሲ ኢና ንሕና ወዲና ኣለና። ቃልሲ ኢኽን ሰሚርክን ኢኽን? ሰሚርና ኢና። በቃ። ቃልሲ ኢና ፈሊጥክና ኣለኽን ምሽ? እዎ፣ ተቐቢልና፣ በቃ ናጽነት ኮይና ኣለና ንሕና። በቃ። ተቐቢልና ኢና። እሺ፣ ሰንኸ? ናህና እዩ ውሉድ፣ ናትና ውሉድ እዩ። በቃ ጽቡቕ። ኣነ ሕጂ ናብ ሕቶታተይ ናብ ክኣቱ እየ። ድልዋት ዲኽን? ድልዋት። ድልውቲ ዲኺ? እዚኣ ከተግድዓኒ እያ ትመስል ዘላ፣ ኣቱም ሰባት። ደቂሳ እንድያ ዘላ። ደቂሳ እንድያ። ክንስዕረክን ኢና፣ ተዓጢቕና ኢና መጺና። ክቡራት ተዓዘብትና፣ መን ከም ትስዕር ብሓባር ኢና ክንሪኤን። እዘን ጉሩብ ኣብ ውድድር እየን ዘለዋ። ይቐጽለልና። ናብ ሕቶታተይ ክኣቱ እየ። ክጅምር፣ ሉለይ፣ ብዛዕባ ነብስኺ ንእሽተይ ኣላልይና። ኦኬ፣ ሕራይ፣ ፌሩዛ። መጀመርታ ልዋም በየነ እበሃል። ኣስመራ ተወሊደ ዓብየ። ኣብ ኣርት ካብ ዝሰርሕ ከኣ ኦልሞስት 5 ዓመት ገለ ኮይኑ ኣሎ ማለት እዩ። ኣብ ኣዲስ ኣበባ ከኣ ከም ተዋሳኢት ኮይነ እሰርሕ ኣለኹ። ብሕጂ ካባኺ እንታይ ኢና ክንጽበ? ካብ ልዋምስ እንታይ ኢና ክንጽበ ብሕጂ? ኣነ ብዙሕ ነገር እንደ ዝሓስብ ከም ፍቓድ ኣምላኽ ተኾይኑ ማለት እዩ። ዋላ ናተይ ዝብሎ ገለ ማሲ በታ ንእሽተይ ዝተማሃርክዋ ነገርስ ክጽሕፍ ገለ ይፍትን እየ። እዞም ኣብዚ ዘለዉ ኣሕዋተይ ንእሽተይ እንዳሓገዙኒ ኸዓ ሕጂ ናተይ ስራሕ ከዳሉ እየ ዝሓስብ ኣለኹ። ካብኡ ኸዓ በቃ። ብጣዕሚ፣ ብጣዕሚ ጽቡቕ። ከምዚ ኢልና ነዘን ደቂ ኣንስትዮ ጎስጓስ እንዳሃብና ከነተባብዐን ብትሕትና ይሓትት። እሺ ሉለይ፣ ሕጂ ክልተ ሕቶታት ኣለዋኒ፣ ክትምልስየን ኢኺ ንዐኣን ክሓተኪ እየ። ድልውቲ ዲኺ? ጸገም የለን። እሺ። ካብ 1 ስጋብ 12 ምረጺ ሉለይ። እዋ፣ እዚ ቀቀሊሉ ከይወስዳልና። ቁጽሪ 6። እሺ። ድልውቲ ዲኺ? ሕራይ። ካብ ሽዱሽቲኤን ዞባታት እታ እንኮ ምስ ኣርባዕተ ዞባታት እትዳወብ ዞባ ኣየነይቲ እያ? ኣቤት፣ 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 ትደገመልና እዚኣ። ኣይሰማዕክንን ወላ እንታይ? ትደገመልና፣ ትደገም። ኣይትሽርሽራ ደሓን፣ ቀሊል። ተሸርሽረ እዩ። ዞባ ማእከል። መሊስኪያ እምበኣር። ኦ። ተመሊሳ ኣላ። ቁኑዕ መልሲ እዩ፣ ተመሊሳ ኣላ። ክቡራት ተዓዘብትና፣ ቁኑዕ መልሲ እዩ፣ ተመሊሳ ኣላ። እሺ፣ ሉለይ፣ ካብ 1 ስጋብ 6 ምረጺ። 3። ምስ ደቂ ገንዘብ ተሰማሚዐ እየ ዝመርጽ ቁጽሪ። ድልውቲ ኢኺ? እሺ። ገዲም ተጋዳላይ ካብ ሰውራ ክሳብ ሕጂ ብዙሕ ብሉጽ ደርፍታት ዘበርክት ድምጻዊ፣ ብተወሳኺ ድማ ኣብ ላዕለዋይ ቤት ፍርዲ ከም ማእከላይ ዳኛ ኮይኑ ዝሰርሕ ናይ ሕጊ ምሁር ስሙ ጥቀሲ፣ ሓንቲ ደርፊ ከኣ ናቱ። ክትሓጋገዛ ትኽእላ ኢኽን። እንታይ ደኣ እዛ ጉዳይ ደኣ? እንታይ ደኣ እየን ደኣ ናብ ዝበሎ ልእክብ? ኣብ መጽናዕቲ ኮይን ቀንየ። ንሕና ግን ከይተሸርሸርና ተረጋጊእና። እስቲፋኖስ ኣብርሃም ዘማች። ኦ፣ ሙሉእ መልሲ መሊሳታ ኣላ። ኣይተኻልናን። ኣይተኻልክንን። ሓንቲ ደርፊ ከኣ ናቱ ምስኣ ኣብታ ሕቶ ከምኡ እያ ትብል ዘላ። ግቡእኪ እያ። እወ፣ ናይ ዘማች ግድን። ዋ፣ ደርፊ? ደሓን ንእሽተይ። ራሕቂ ቦታ ኣግዲዑኒ ኣድራሻ ጠፊኡኒ እዋይ ኣኒ ጠፊኣ ፈለማ ናተይ ሰሚራ። ኦ። ያሪያትኒ። ብጣዕሚ፣ thank you, thank you። ኮሐል። ዋ፣ ተወዲኣኩም በቃ። ኣሙዳት። ራክ እኮ ናብ ዝተሰግር መሓሸክም ዜን ኢሉ ኣለዋ ኣለኹ። ሄሪ። ኣቤት። ኣለኹ ዶ? ኣለኹ። ብጣዕሚ ፅቡቕ። በሊ ሄሪ፣ ኣብዚ ሕጂ ሰዓት ከመይ ኣላ? እሺ፣ ሙሉእ ስመይ ሄርሜላ ሃይለ ስብሃቱ ይበሃል። ኣብ ዓውዲ ስነ ጥበብ ከዓ ብዓቕመይ ኣብ ደርፊ፣ ዳይሬክቲንግ፣ ፅሕፈት፣ ኣክቲንግ እየ ድፍትን። ስነ ጥበብ ጀመርኩሉ ግዜ 2014 ዓመተ ምህረት ኮይኑ 7 ዓመት ሰሪሐሉ ኣለኹ። ብሕጂ ድማ ከም ፍቓድ እግዚኣብሄር እንተኾይኑ ደርፍን ፊልምን ናይ ምስራሕ ድሌት ኣለኒ፣ ሓሳብ እውን ኣለኒ፣ ኣብ ስራሕ እውን ኣለኹ። ብዙሕ ፍርያት እንዲኺ ኣፍሪኺ ዘለኺ ሄሩ ሓፍተይ፣ ሕጂ ኸ ካባኺ እንታይ ኢና ክንፅበ? ከም ፍቓድ ኣምላኽ እንተኾይኑ ፌሩዝ ሓፍተይ ብዙሕ ሓሳባት እዩ ደለኒ። ኣብ ስነ ጥበብ ናይ ሃገርና ዘመናዊ ሙዚቃታት ክሰርሕ ድሌት ኣለኒ። መብዛሕትኡ ዝፀቕጠሉ ሕጂ ኣብ ዘመናዊ ደርፍታት እዩ ኣነ ክጅምር ከለኹ ዋላ ማለት እዩ። እንደገና ዋላ ኣብ ሾርት ሙቪ ተኸታታሊ ገለ ሓሳባት ኣለኒ፣ ማለት ፕላናት ደውፅኽዎ ኣሎ። ሆፕ ከም ፍቓድ ኣምላኽ ከዓ ክስራሕ ይኸውን። ብሓፈሻ ከዓ ምትብባዕ ናይ ህዝቢ፣ ርእይቶ፣ ነቐፌታ ንዓይ ደጋፊ ስለ ዝኾነ ንኩላትና ብሓፈሻ ኣብዚ ዘለና ደቂ ኣንስትዮ መፂና ዘለና ኩላትና ተደራቢ ሞያ ደለና ኢና፣ ካብ ኣክቲንግ ወፃኢ ማለት እዩ። ከም ፍቓድ ኣምላኽ ከዓ ኣብቲ ዝለዓለ ደረጃ ናይ ደቂ ኣንስትዮ ዋሕዲ ኣለና ፌሩዝ ሓፍተይ፣ ኣብ ፀሓፍቲ፣ ኣብ ዳይሬክተራት፣ ብፍላይ ሞር ግን ኣብ ፀሓፍትን ኣብ ዳይሬክተራትን ብጣዕሚ ኢና ደቂ ኣንስትዮ ዋሕዲ ዘለና። ንሕና ንኽንበራታዕ፣ ንሕና ንኽንትስእ ድማ ሞር ናይ ህዝቢ ደገፍ ይደልየና። ክንደይ ኣለዋ ተፀቒጠን ዘለዋ ደቂ ኣንስትዮ፣ ንዕአን ንምብርታዕ ኢና ኣብ ዝተረኪብና ዘለና። ብሓፈሻ ክንዘራረበሉ ኢና። ኦ፣ ብጣዕሚ ፅቡቕ፣ ብጣዕሚ ፅቡቕ ሓሳብ እዩ። ኣብ ዝመፅእ ብዓብዪ መደብ ሒዛትና ክትመፅእ ሄሩ ተስፋ ንገብር፣ ክንፅበያ ኢና። ብዓብዪ ኸዓ ንኩለን ደቂ ኣንስትዮ ኣብዚ ዘለዋ ደቂ ኤረይ ምሽ ፍሉይ ነገር ካብ ደቂ ኣንስትዮ ንፅበዮ ነገር ኣሎ። ካብ ደቂ ተባዕትዮ ጥራሕ እንዲና ንረኽቦ ነይርና ኩላትና ከም ንፈልጦ። ሕጂ ግን ካብ ደቂ ኣንስትዮ ፍሉይ ነገር ክትፅበያ ካብ ሽዱሽተ ኢኽን። ኣጆኺ፣ ኣጆኺ በልያ። ደቅሲ መተራስ ከም ፀልኪና። እሺ ሄሩ ሓፍተይ፣ ክልተ ሕቶታት ክሓተኪ እየ። ሕራይ። ፍቓደኛ ዲኺ? ድልውቲ ዲኺ? ዋይ፣ እንድዒ ተደይ ረሲዐ ደፅናዕክወን ነይረን፣ ግን ንሰን ተተሓትኒ ፅቡቕ ነይሩ። ኣፅኒዐ እየ እንድመፃኹ ስኒ። ኣለዋ። ኣይ ሆፕ ሰን ክኾና። እሺ። ናይ ብሕቶይ ክኣቱ እየ። ሕራይ። ሓደ፣ ክልተ፣ ኣርባዕተ፣ ሓሙሽተ፣ ሽዱሽተ። ካብዚአን መረፂ። ሓሙሽተ። ሓሙሽተ። ድልውቲ ዲኺ? እብል። እሺ። ድምፂ ሓፋሽ ኤርትራ ቀዳማይ ፈነው ካበይ ተጀሚሩ? ቀሊሉ እንዳበፅሐ እንዳእሞ ቀዳሞት ዋና ክጅምር ነይሩ። ዋ። ድምፂ ሓፋሽ ተደይ ተጋጌ ካብ ፋሕ ዝበለ ቦታታት እዩ ጀሚሩ። ፋሕ ትብል እያ ኢላ። ፋሕ ዝበለ ቦታ። ሓንሳብ ሳሮን ሓፍተይ ካብ እንደ ኢለ ካብ እያ እኮ ተጋጊ። ኣነ ኣብ ፋሕ ፋሕ ዝበለ ኣይኮነን። ፋሕ፣ እታ ቦታ እኮ ንሕና ክንደይና ንፈልጦ ኢና ኣጋጊ። ኣብ ፋሕ ዝበሃል ቦታ። እወ፣ ጽቡቕ ኣለኹ። ኢና፣ ቀጽሊ። እቲ ቦታ ኣይኮን ፋሕ ዝበሃል። ቀጽሊ፣ ቀጽሊ፣ እቲ ቦታ። ቀጽሊ። ኣለይ ትሕቶ። እወ። ናብ ደያኑ ክገድፎ እየ ፍርዲ። ናብ ካልኣይቲ ሕቶይ ክሰግር። እሺ። ሄረይ ኣለኺ ዶ? ኣለኹ። ካብ ሓደ ስጋብ ሓሙሽተ በሊ። ሓሙሽተ። ሓሙሽተ። ጋብር። ሄረይ፣ ብጀጋኑ ተጋደልቲ ዝጽዋዕ ቤት ትምህርቲ ክልተ ጥቀስለይ። ኦኬ። ቤት ትምህርቲ ሰማእታት፣ በርሀ ጻዕዳ፣ ኢሳቅ ተወልደ መድህን። ቁኑዕ መልሲ እዩ። ሄሩ ጽቡቕ መልሲ መሊሳ ኣላ። ምሉእ መልሲ መሊሳ ኣላ። ዶ? ኣለኹ። ትፈዝን ኣለኹ ሎማዓንቲ። እሺ፣ ሓይምሎ። እሺ፣ ሶኒየ፣ ብዛዕባ ነብስኺ እስኪ ገለ በልና። ሰናይት ኣፈወርቂ እበሃል። ኣብ ኣርት ከዓ 2011 ጀሚረ። ኣብ ህይወት ትብል ፊልም ኦልሬዲ ንእሽተይ ነይረ ማለት እዩ። ስቲል ስጋብ ሕጂ ከዓ እሰርሕ ኣለኹ። ብጣዕሚ ጽቡቕ፣ ኣጆኺ። ብሕጂ ኸ ካብ ሰኑ እንታይ ኢና ክንጽበ? ብዙሕ ብሉጽ ኢለ ዝሰራሕክዎ ኣይብልኒ። እንትርፎ ኣብ ኣስመራ ዝነበረ ስራሕ ማለት እዩ። ኣብዚ ብዙሕ ዘዕግበኒ ስራሕ የሰራሕኩ። ብሕጂ ግን ብዝበለጸ ክመጽእ ተስፋ ገብር። ኣጆኺ ሰኒ። ክቡራት ተዓዘብትና፣ ደጊመ ደጋጊመ እንቋዕ ናብ መበል 31 በዓል ናጽነት ኣብጽሓና እንዳበልኩ ምስዘን ምጭዋት ኣሕዋተይ ደለኹ። እሺ ሶኒ፣ ክልተ ሕቶ ክሓተኪ ድልውቲ ዲኺ? እዋ፣ ድልውቲ። እሺ፣ ካብ ሓደ ስጋብ ኣርባዕተ። ሰለስተ። ሰለስተ። እሺ። ትፈርሓ ኣለኻ መስለኒ እዛ ግሩፕ እዚኣ። መሊስና እኮ ኢና ዘለና፣ ክሳብ ሕጂ ኣርባዕተ እዩ። ዘሸግር ኣይኮነን። እሺ። ክጅምር? እሺ። ካብዞም ዝስዕቡ ሰማያውያን ቋንቋታት ናይ ኤርትራ ኣውፅኢ። ምርጫ ኣለኪ። ሀ ሕዳርብ ኩናማ፣ ለ ኩናማ ናራ፣ ሐ ሳሆ ትግርኛ ትግረ፣ መ ትግርኛ ትግረ ራሻይዳ። መ እያ መስለኒ፣ ትግርኛ ትግረ ራሻይዳ። ሓግዝኣ ሉሊ። ትግርኛ ትግረ ራሻይዳ ወቲኦም። መ እያ መልሲ። መ። ትግረ ትግርኛ ራሻይዳ ማለት እዩ። ቁኑዕ መልሲ መሊሳ ኣላ። ኣይተኻእልክን ምትሓዝ ተሳኢንክን። ከምኡ እያ። ሕራይ ሶኒ፣ ካብዛ ካልኣይቲ ሕቶ ከዓኒ ሓደ፣ ክልተ፣ ኣርባዕተ፣ ሽዱሽተ ኣለዋ። ካብዚአን ምረፂ። ሽዱሽተ። እሺ። ዋዕላ ቤት ገርግሽ መዓስ ተኻይዱ? 1941። ኦ፣ ቁኑዕ መልሲ። ሰኑ መሊሳታ ኣላ ሕቶኣ። ኣዝያስ ኣይፈለጥኩዋን ነይረ። ኣምላኻ ብዓጽማ ትኽበር፣ ክልቴና ኣይፈለጥናያን። ደሓን፣ መተሓጋገዝክን ስለ ትገብሮ ኣለኹ፣ ጸገም ዘለዎ ነገር ኣይኮነን። ሃገራዊ ነገራት ተድሚዓ ትመስል። እወ፣ በዚ ዝረኣኽዋ ተደሚዓ። ተድሚዓ። ድምፂ ሓፋሽ ፈሊጣ። እምበኣር ክቡራት ተዓዘብትና፣ ደጊመ ደጋጊመ እንቋዕ ናብ መበል 31 በዓል ናጽነት ንምሉእ ህዝቢ ኤርትራ እንቋዕ ኣብቅዓና ይብል። ቅድሚ ናብ ጉሩብ ቃልሲ ምስጋረይ ግን፣ ሄሩ ኣለኺ ዶ? ኣለኹ። ቅድሚ ናብ ጉሩብ ቃልሲ ምስጋረይ ግን ነዚ በዓል ዝውክል ሓንቲ ደርፊ ተስማዕኽና ከመይ፣ ፍቓደኛ ዲኺ? ሕራይ፣ ይፍትን። ሞራል፣ ሞራል፣ ሞራል። እዚኣ ከይትስዕረና። ብጽንኩር ኩነት እዩ ኣብዚ ተበጺሑ። ኣንጻርና ዝምክት ወይልኡ፣ ወይልኡ። ብዘለና ዓቕሚ ዕጡቓት ኣለና ብድሆ ብምባል ክንድርዕሞም ኢና። ኣላሽ ኣበልናዮም ኣብ ሰጣሕ ጎልጎል፣ ሕጂ ዶ ሓይሽ ዕጽፍ ትንብርክኽ። ነዊሕ ሴፍና ዕጽፍ ዘይብል፣ ወይለኹም ድርቅብቃብ ዝተሰብስብ። ቀይሕ ዝናርካ ህዝባዊ ሰራዊት፣ ኮባኹቦም ተወርወር ንቕድሚት። ዕጸፎም ገቢሮም ወራራት ኣፍሺልካ፣ ጉዞኻ ቀጽል። ብድሆ ሓፋሽ ተማሳሊ እዩ ፈጺሙ ዘይቅልቅል። ብኹሎም መግዛእቲ ዘይጎድን ብልሒ፣ ዕጡቕ ውድብ ናይ ህዝቢ መራሒ። ንነውራም ደርጊ ብጽንዓት ቃልስና ኣላሽ ኣቢሉ፣ ኣብ ቅድሚ ዓለም ህይወቱ ሂቡ ቅልዕልዕ ኣበሎ። ኣላሽ ኣበልናዮም ኣብ ሰጣሕ ጎልጎል፣ ሕጂ ዶ ሓይሽ ዕጽፍ ትንብርክኽ። ነዊሕ ሴፍና ዕጽፍ ዘይብል፣ ወይለኹም ድርቅብቃብ ዝተሰብስብ። ብኹሎም መግዛእቲ ዘይጎድን ብልሒ፣ ዕጡቕ ውድብ ናይ ህዝቢ መራሒ። ንነውራም ደርጊ ብጽንዓት ቃልስና ኣላሽ ኣቢሉ፣ ኣብ ቅድሚ ዓለም ህይወቱ ሂቡ ቅልዕልዕ ኣበሎ። ነዊሕ ሴፍና ዕጽፍ ዘይብል፣ ወይለኹም ድርቅብቃብ ዝተሰብስብ። ዓወት ንምሕፋስ ዕጡቓት ዘለና። በቲ ንጹህ ደምና ጸላእቲ ኣንበርኪኽና፣ ብግጥማት ክንጭብጥ ዓወትና። በቲ ንጹህ ደምና ጸላእቲ ኣንበርኪኽና፣ ሕጂ ክንጭብጥ ዓወትና። በቲ ንጹህ ደምና ጸላእቲ ኣንበርኪኽና፣ ብግጥማት ክንጭብጥ ዓወትና። ተዓጻጻፍነት ውድብና፣ ዓወት ንሓፋሽ ድምጽና። ሰይ! ብተዓጻጻፍነት ውድብና፣ ዓወት ንሓፋሽ ድምጽና። ሳልሳይ! በቲ ንጹህ ደምና ጸላእቲ ኣንበርኪኽና፣ ብግጥማት ክንጭብጥ ዓወትና። በቲ ንጹህ ደምና ጸላእቲ ኣንበርኪኽና፣ ብግጥማት ክንጭብጥ ዓወትና። ብተዓጻጻፍነት ውድብና፣ ዓወት ንሓፋሽ ድምጽና። ሳይ! ብተዓጻጻፍነት ውድብና፣ ዓወት ንሓፋሽ ድምጽና። ሳይ! ኤረየ ንለብ ዘበን እምበር ንዓመታ ሸዊት ለምለም። ሃገረይ ንለብ ዘበን እምበር ንዓመታ ሸዊት ለምለም። ኤረየ ንለብ ዘበን እምበር ንዓመታ ሸዊት ለምለም። ሃገረይ ንለብ ዘበን እምበር ንዓመታ ሸዊት ለምለም። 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 Thank you. መትሓዚ ተሳኢኑኪ ሄሩ፣ ብጣዕሚ ኢና ነመስግነኪ በዚ ናይ ምኽንያት እዚ በዓል ዝደረፍክልና፣ ብጣዕሚ ነመስግነኪ። Thank you. Thank you. Thank you ፌሮዝ ሓፍተይ። ደጊመ ደጋጊመ እንቋዕ ናብ መበል 31 በዓል ናጽነት ኣብጽሓና እንዳበልኩ፣ ነዚ እዘን ኣሕዋተይ ተኸዲነንኦ ዘለዋ ሽፎን ስፖንሰር ዝገበረና ስዑድ ብርሃኑ ኣፍሮ እዩ። በዚ ኣጋጣሚ ብሽመይን ብሽም ተዓዘብትን ከመስግነካ እፈቱ ስዑድ ሓወይ። ምስኡ እውን እዚ ኣነ ተኸዲነዮ ዘለኹ ባንዴራ ኤርትራ ብጥልፊ ገይሩ ዘማዕረገኒ ኣምባሳደር ረዘነ ኣምብሽ ሓወይ በዚ ኣጋጣሚ ከመስግነካ እፈቱ። Thank you. ክቡራት ተዓዘብትና፣ ጉሩብ ናጽነት ሕቶታተን ወዲኤን ኣለዋ። ሕጂ ኸኣ ናብ ጉሩብ ቃልሲ እየ ክሰግር። ኣለኽን ዶ? ኣለና። ዊንቲ ኣለኺ ዶ? ኣለኹ። እሺ፣ ጽቡቕ። ዊንቲ ኣይትስዕርን እያ ሎማዓንቲ። ኣነ ትስዕር። ኣይ፣ ዓጢቓ ደላ ዊንቲ፣ ደሓን ካብ ዓንተይ ርእየ እየ። ዊንታይ፣ ቅድሚ ናብ ሕቶታት ምእታወይ ብዛዕባ ነብስኺ ክተላልይና ደስ ምበለኒ። ሕራይ ፌሩዘይ፣ መጀመርታ ነዚ ኣኽቢርኩም ዝዓደምኩምኒ ከመስግን እፈቱ። ብምኽንያት በዓል ናጽነት መበል 31 ዓመት ነዚ ዘብጽሓና ፈጣሪ ኸኣ ክብርን ምስጋናን ይኹኖ ማለት እዩ። ንመላእ ህዝቢ ኤርትራ ኸኣ ዮሃና ይብል። ሽመይ ከላልየኩም ከኣ ዊንታ ኣስፍሃ ይበሃል። ኣብ ስነ ጥበብ ካብ ዝነጥፍ ከኣ 2013 ጀሚረ ማለት እዩ። ክሳብ ሕጂ ከኣ እነጥፍ ኣለኹ። ኣብ ስነ ጥበብ ኣለኺ? እወ፣ ክሳብ ሕጂ ኣብ ስነ ጥበብ ኣለኹ። እና ዳይሬክት ከኣ ይገብር እየ። ዝሰራሕክዎ ዳይሬክት እውን ኣሎ። ናይ ድርሰት መደብ ኣለኒ። ዋላ ኣብ ኢንተርቪው ገሊጸ ነይረ፣ ግን ክሳብ ሕጂ ቃለይ ኣይገበርኩን ዘለኹ መስለኒ። ተስፋ እገብር ብሕጂ ድርሰተይ ሒዘ ክመጽእ ማለት እዩ። ኣምላኽ ይተሓወሳ። ኣጆኺ፣ ኣምላኽ ተሓወሰ ዊንታ ሓፍተይ። ሕጂ ኸ ኣብ መወዳእታ ማለትሲ ካብ ዊንታስ እንታይ ኢና ክንጽበ? ፌሩዘይ፣ ካብ ዊንታ ክንጽበዮ ወላ ኣነ ንነብሰይ ድጽበያ ማለት እዩ። ኩሉ ደጋፊየይ ደሎ ኩሉ ነገር ድጽበዩ ንክሎ ብዙሕ ነገር እዩ እንዳሓስቦ፣ ብፍላይ ኣብ ስነ ጥበብ ማለት እዩ። ከምቲ ዓንተወይ ሄሪ ዝበለቶ ኣብ ኣወዳት ጥራይ እቲ ንጥፈታት ዝካየድ፣ ወላ ኣብ ዳሪቲ ይኹን፣ ብፍላይ ኣነ ኣብ ናይ ስነ ጥበብ ክዛረብ እንድሕር ኮይነሲ፣ ከምቲ ነዊሕ ዓመት ዝሰራሕኩሉን ዝረሃፅኩሉን፣ ኣነ ኣብ ኤርትራ ነይረ ተዝኸውን ምሓሸኒ ነይሩ እየ ዝብል። ምክንያቱ ኣብዚ ዓዲ መፂኻ ወላ ሓንቲ ዝተለወጠ ነገር የለን ወይ ዝማዕበለት ስነ ጥበብ የለን። ለውጢ ይረኣኹም ዶ? ለውጢ ይረኣኹሉን። ከምዚ ደይዓገብና ወላ ኣብዚ ዓዲ ዘሎ ሰብ፣ ወላ እቶም ቅድሜና ዝፀንሑ ይኹኑ፣ ወላ ሓንቲ ለውጢ ዝረኣኹሉ ነገር የለን ማለት እዩ። መፂና እውን ለውጢ ተፀቢና፣ ለውጢ ግን ኣይነበረን። ዝያዳ እኳ ደኣ ቁሩብ ድኽም ዝበለ ኮይኑ ተሰሚዕኒ ከም ዊንታ። ዕግበት ዘይብሉ፣ ደይዓገብኩሉ ስራሕ ሰሪሐ ይብልኒ፣ ኩሉ ደሓን ዝኾነ ስራሕ እዩ ሰሪሐሉ፣ ግን ኣይ ከምቲ ናይ ተፀበኽዎን ማለት እዩ። ብዝኾነ ተስፋ ገብር ብጣዕሚ ፅቡቕ ስራሕ ሒዘ ክመፅእ፣ ኩልና ናይ ሓባር ጌርና ክንሰርሕ፣ ብፍላይ ደቂ ኩላና ኣንስትዮ? እዋ፣ ናይ ደቂ ኣንስትዮ እዚ ዝያዳ ኻኒ ኣብ ዳይሬክትን ብዙሕ ስራሓት ኣሎ። ኣብ ድርሰት ብዙሕ ሓሳባት ዘለወን ደቂ ኣንስትዮ ኣለዋና። ተረዲኽኒ? ንዓንስ ከመይ ጌርክን ተውፅአን? ከመይ ጌርና ነውፅአን፣ ከመይ ጌርና ተሓጋጊዝና፣ ናይ ደቂ ኣንስትዮ ክስታይ ጌርና ንሰርሕ። ብዙሕ ስራሓት ዘለወን ኣሎ፣ ብዙሕ ሓሳብ ዘለወን ኣሎ። ደይወፃ ማለት እዩ። በቃ ተታሒዝና ብሓንሳብ ክንሰርሕ። ብጣዕሚ ብጣዕሚ ደስ ዝብል ኣገላልፃ እዩ። ከምዚ ዊንታ ዝበለቶ ኩላተን ደቂ ኣንስትዮ ማለት ወላተን ዘይወፃ ዘለዋ ንኽወፃ እያ ትተባብዕ ደላ። ኣይ ሆፕ ሓሳብ ልቢ ክሰምረልኪ ዊንተይ መዓረይ። በሊ ዊንተይ ድልውቲ ዲኺ ናብ ሕቶታተይ ክኣቱ? ድልውቲ እየ። ክትስዕርየን ኣነ ተኣማመነልኪ እየ። ብዊንታ ኣነ ተኣማመነ እየ። ትፈልጥያኽን ምሽ ዊንታ ከም ትስዕረክን? ከም ትስዕረና እኮ እዩ። እሶም ንግደፊ። ኧረ ርእስኽን እንዶ ሲዝክን ገዛኽን ኪዳ። ስልጥ ኢልክ መልስ። እሺ ዊንተይ መዓረይ። ካብ ሓደ ክልተ ኣርባዕተ ምረፂ። ሓደ ክልተ ኣርባዕተ። ሓደ ክልተ ኣርባዕተ። ኣርባዕተ። ኣዎ። ኦኬ፣ ሓደ። ሓደ። ኤርትራ ክልተ ወደብ ኣለዋ። ክንዲ ደሴት ከለዋ? ተሓጋገዛ ትኽእላ ኢኽን። ሳሪ። ኤርትራ ክልተ ወደባት ኣለዋ። 306 ከዓ ደሴት ኣለዋ። መሊሳታ ነራ። ናይ ብሓቂ ቅኑዕ መልሲ መሊሳላ ዊንቱ። 60 ናይ ኢላ። እዚኣ ራይ ሸሞንተን ትብል ኣላ፣ ራእይዋ። ኣይኮነትን። 306 ወደባት ኣለዋ። ሰናይ ብሂላ። 60 ናይ ዝትፀንሓ። ነታ ዝሓተትክዋ መሊሳትለይ ኣላ። መሊሳ ኣለኹ። ኖ፣ ኖ፣ ደጊፈ ኣይኮንኩን። ኣነ ሓቂ ይዛረብ ዘለኹ። ብዓብዪ ከዓኒ ደያኝ ኣለዉ እቲ ፍርዲ። ደያኙ ትሰምዑ ኣለኹም? ደሓን በቃ መሊሳ። ኣነ ካብ ዊንታ እየ ደሊ፣ ዊንታ ከዓ መሊሳትለይ ኣላ። በቃ፣ that's enough። ኖ፣ ኣይትፀጋዕኹን። ናብ ካልኣይቲ ሕቶ ክሰግር ዊንተይ? እሺ፣ ፌሩዘ። ሓደ፣ ክልተ፣ ኣርባዕተ ኣለዋኺ። ካብዚአን ከኣ ምረፂ። ሕጂ ኸ ሓደ፣ ክልተ? ሓደ፣ ክልተ፣ ኣጆኺ፣ ወስንላ። ኣርባዕተ። ወስን ኣጆኺ። ኣርባዕተ። ክጅምር እየ። እንዲያው፣ ጸባ ጤል ርጉኦ ይኸውን። ጸባ ድዑል ከ? ወይ ማጉላ ድዑል ምሽ ኣሎ? ተረዲእኽን ዶ? እንታይ፣ እንታይ? ድዑል። ድዑል። ኣዎ። እሺ። ጸባ ጤል ርጉኦ ይኸውን። ወረቐት ባይ ተርኢ። ኣይረኣናዮ። ዋ። ጸባ ጤል ርጉኦ ይኸውን። ክንደይ ቻንስ ኣለና? ሓንሳብ ጽንሒ። ናይ እዚ ናይ ዊንታ ሕቶ እዩ። ጸባ ጤል ርጉኦ ይኸውን። ጸባ ድዑል ከ እንታይ ይኸውን? ሓንቲ ዕድል ቀልጢፍኪ። ድዑል ዶ ጸባ ይወፅእ? የስ። ድዑል ድዑል ይመስለኒ። ምሽ? ድዑል ሲ ድዑል እዩ፣ ምሽ ዶ? ሓቀይ ኣደያ ነው። ራሄል ክብረኣብ፣ ኣለኺ ዶ? ኣለኹ። እሺ ራሄለይ መዓረይ፣ ብዛዕባ ነብስኺ ንእሽተይ ኣላልዩና። መጀመርታ ሙሉእ ሽመይ ራሄል ክብረኣብ እበሃል። ብመጀመርታ ነዚ ከምዚ ኢሉ ብፍቕርን ብስኒትን ክንተኣኻኸብ ክንስሓቕ ዝገበረና ልዑል ፈጣሪ የመስግኖ። ብምቕጻል ከኣ ንሙሉእ ኣብ ውሽጥን ኣብ ደገን ዘሎ ኤርትራዊ ርሑስ በዓል ናጽነት ክብል ይፈቱ። ኣርት ካብ ዝጅምር ተምሃሪት ከለኹ ገለ ማለት ኣብ ኣርት ገለ ይሰርሕ ነይረ። ሕጂ ከዓ ካብ ክላስ እናወጻእኪ ገለ ማለት ድዩ? እወ፣ ካብ ትምህርቲ ተምሃሮ ከለና ኤለመንታሪ ጁኒየር ገለ እናበልካ ምሽ ሰሪሕካ። በቃ ሕጂ ከዓ ስቲል ከዓ ይሰርሕ ኣለኹ ማለት እዩ። ካብ ብንእሽተይኪ ጀሚርኪ ማለት እዩ? እወ፣ ኣርት ካብ ኤለመንታሪ ጁኒየር ሰከንደሪ ገለ እየ ጀሚረዮ። ኣብ ደርፍን ኣብ ድራማን ከዓ ይነጥፍ ማለት እዩ። ክልቲኡ ዘፍቅሮ ሞያ እዩ። ኣብ ክልቲኡ ከዓ ከድምዕ ይኽእል ኢለ እየ ዝሓስብ። ክልቲኡ ይሰርሓሉ እየ ማለት እዩ። ብጣዕሚ ጽቡቕ ራኪ። ሕጂ ኸ ካባኺ እንታይ ኢና ክንጽበ? እወ፣ ካባይ ክሰርሕ እየ ማለት እዘን ሰሪሐየን ዘለኹ ቁሩብ ስራሕ እዩ ዘለኒ። ደሓን እየ ጀሚረ፣ ጌና ኣይስራሕኩን ኣለኹ። ብሕጂ ኣነ ከም ራሄልሲ ሞር ክሰርሕ ይጽበ ማለት እዩ። እቲ ድሌተይ ከምኡ እዩ ዘሎ። ካብዚ ሒዘዮ ዘለኹ ንላዕሊ ስራሕ ከዓ ተስፋ ገብር ክሰርሕ ማለት እዩ። እወ። ኣጆኺ ደሓን ኣምላኽ ሓግዝኪ ራኪ ሓፍተይ። ኣሜን። ክልተ ሕቶታት ኣለዋኒ። እሺ። ናብኦን ከብለኪ ድልውቲ ዲኺ? ድልውቲ እየ። እሺ። ካብ ሓደን ክልተን፣ ካብ ሓደ ንምረጽ። ክልተ ዶ ትኹን? ምረጽ እያ ድሌትኪ። ክልተ። ክጅምር? ሬዲ? እሺ። ቀዳመይቲ ስውእቲ ጓል ኣንስተይቲ መን ትበሃል? ስውእቲ? ቀዳመይቲ ስውእቲ? ጓል ኣንስተይቲ መን ትበሃል? ኣለም እያ ትበሃል። ኣለም እያ ትበሃል። ኣለም እያ ትበሃል። ልቢ? ኣለም። ኣለም። ኣለም እያ ትበሃል ሽማ። ሽማ እባ። ዕድላት ኣለና? ሓንቲ። ሓሳስብ። ሓንቲ ዕድል እያ። ኦልሬዲ ሓንቲ ዕድል መሊሳት ኣላ እንድያ? ካልኣይቲ ዕድል ይህበክና ኣለኹ ባዕለይ። እሞ ንምንታይ ትበይን ካልኣይቲ ዕድል ደኣ? ነዊ ኣጆኽን። ኣነ ምስ ክልቴኽን እየ ዘለኹ። ምስ ክልቴኽን እየ ዘለኹ። ራኪ ኣጆኺ። ሓጋገዛ። ግዜ ይተሓዘልና። ተስፋይ፣ ኣለም ጸጋይ፣ ኣለም ተስፋይ ዶ ይኸውን? በቃ ኣይመለስክያን ዘለኺ ራኪ፣ ኣይመለስክያን ዘለኺ። ምልእቲ መልሲ ኣነ ክምልሳ። ኣነ ክምልሳ። ምልእቲ መልሲ ጅግና ስውእቲ ኣለም መስፍን እያ ትበሃል። ኣለም ጸጋይ ከዓ ካልእ እያ። ስውእቲ እያ ግን። ጅግና ስውእቲ እያ ዋላ ንሳ። ቀዳመይቲ ስውእቲ። ስለዚ ንዓና ምጠቕዒትዋ። ፍርቂ ነጥቢ፣ ፍርቂ ነጥቢ። ሙሉእ መልሲ ተመሊሱ ኣሎ። ፍርዲ ናብ ዳያኑ ገዲፈ ኣለኹ። ናይ ሕቶታት ናይ ጉሩብ ናይ ቃልሲ፣ ጉሩብ ናጽነት መሊሰንኦ ኣለዋ። እቲ ፍርዲ ኣነ ናብ ደያኑ ገዲፈ። ናይ ፍርቂ እባ ተሓሰብቲ ሽም ፍርቂ፣ ፍርቂ፣ ሽማ ቦጥራ ናብ ደያኑ ንግደፎ ንሱ። እሱ ደሓን ናብ ደያኑ ገዲፈ ኣለኹ። ይሄ ራኪ ኮሪኺ ዲኺ? ኖ፣ ክስሳዕ ግን እዚአን። ፍርቅስ ዝተሓሰበልና ኣለም ዝፀውዐ እያ። ኣነ ፍትሓዊት ገይረ። ካልኣይቲ ሕቶ ያላትኒ ራከይ። ክልተን ኣርባዕተን ካብዚአን ሓንቲ ምረፂ። ኣየን ትኾን? ኣነ ፀዋዕ እኳ ሰጣዒት። ኣጆኺ ራከይ። ሓግዛ። ክልተ። እሺ። ክጅምር? ቀዳመይቲ ሚኒስተር ዕዮ ሰብኣዊ ድሕነትን መን ትበሃል? ፎዛ ሓሽም። ሙሉእ መልሲ መሊሳ ኣላ ራኪ። ኣጠቓዕባ። ዋ፣ ሳሮንን እዛ ግሩፕ ኣቑምኪ እያ ክደሊ ኢልኪ። ኖ፣ ኖ፣ ዊንታ እኮ ናይ ደቂ እያ በቃ ለቢማ። ኖ፣ ምትሕግጋዝ ደሓን ደሎ እንድዩ። ሳሪ ኣለኺ ዶ? እሺ፣ ከመይ ኣለኺ? እሺ፣ ኣብዚ ሕጂ ሰዓት ሳሪ ከመይ ኣላ? እዚ ናይ ሎማዓንቲ ፕሮግራምና ብጣዕሚ ፈትየዮ። ደቂ ኣንስትዮ ጥራሕ ተኣኪብካ ኣይኮነልናን ከማን እምበር፣ ሙዚቀኛታት ደቂ ኣንስትዮ ጥራሕ ጌርካ፣ እዞም ኣብዚ ዘለዉ ካሜራማናት ደቂ ኣንስትዮ ጥራሕ ጌርካ፣ ከመይ ዓይነት ግርማ ምሃለዎ ነይሩ ሕሰብ። ሕጂ ሓዊስና እንዲና ዘለና፣ ደሓን ግን ደስ ዝብል መዓልቲ እዩ። ክኾን እዩ ምስ ግዜ፣ ደሓን ኣጆኺ። ካሜራማናት ከማን ካሜራ ውመን እንተዝኾና ነይረን ደስ ምበለና። ኣበይ እሞ ደሓን። ብዝኾነ ጽቡቕ መደብ እዩ። ደስ ዘብል ተበግሶ እዩ። ከምዚ ኢልና እንድሕር ሰሚርና ከዓ ብዙሕ ነገራት ክንገብር ከም ንኽእል እየ ዝኣምን። ናብ ነብሰይ ክምለስ፣ ስመይ ሳሮን ማርያም ይበሃል። ኣብ ኣስመራ ተወሊደ፣ ጎቢዘ። መንእሰያት ኢና ዘለና። ዓብየ ገለ ክንብላ ኣይንኽእል ኢና። ጎቢዝና። ኣብ ኣርት ካብ ቀደመይ ደስ ዝብለኒ ነይሩ እዩ። ትፈትዎ ሞያ እዩ? ብጣዕሚ። ኣብ ጉጅለ ይኣቱ፣ ሓንሳብ ቸርች ይመሃር ነይረ፣ ትምህርቲ ሰንበት ነይረ ገለ፣ ግን ቀጻልነት ኣይነበሮን። መብዛሕትኡ ሰብ ብኣክቲን እዩ ዝፈልጠኒ ንዓይ። እቲ ናተይ ፕሮፌሽን ገብሮ ዝደሊ ሞያይ ጽሑፍ እዩ። ዝጀመርኩሉ ግዜ ድማ 2016 መወዳእታ ናብ 17 ዝኸደ ኣብ ዓምዲ ጋዜጣ ናይ ዲያሪ ሱራፌል ተስፋ ብሩክ በዚ ኣጋጣሚ እዚ ከመስግኖ ይደሊ። እሱ ዘዳለዋ ዝነበረት መደብ ኣብኡ እየ ጀሚረ። ብድሕሪኡ ከምቲ ንፈልጦ ኩላህና ማለት እዩ፣ ኣብዚ ዓዲ ከማን ሓይሽ እምበር ስቕ ኢልካ ኣይኮንካን ንኣርት ትኣትዎ። ብዙሕ ነገራት ተጫፋጨፍ ኢኻ፣ ዕድላት የድልየካ፣ ሰባት ምፍላጥ የድልየካ፣ ብዙሕ ነገራት ኣሎ። ከምዚ ብፍላይ ኣብዚ ዓዲ ዘሎ ተዝኸውን ነይሩ ኣብ ኣስመራ ኣነ ዝገበርኩስ 3 ዓመት ምናልባት ጽዒረ ይኸውን። ከምዚ ናይዚ ዓዲ ዕድላት ነይሩ ተዝኸውን ኣብ ኣስመራ ግን ኣብ ካልእ ደረጃ ምሃለኹ ነይረ ኢለ ይሓስብ። ኣብዚ ዓዲ ክንቃወመሉ ዘይብልና ሓደ ሓቂ ኣሎ፣ ንኹላትና ባይታ ሂብና እዩ። እወ፣ ኣብ ኣስመራ ጀሚርክን ኢኽን ስኽን ኩላትክን ከማነይ። ኣነ ኣብ ኣስመራ ብዙሕ ኣይሰራሕኩን ገለ፣ ግን እቲ ናይ ኣብ ኣስመራ ዝነበረ ባይታኽን እቲ ንክትሰርሓ ዝፍጠረልክን ዝነበረ ዕድል ብጣዕሚ እዩ ጸቢብ ነይሩ። መንፋዓት ስለ ዘይብልና ጥራሕ ኢና ነዚ ዕድል እዚ በቲ ጽቡቕ መንገዲ ዘይተጠቀምናሉ። ከምዚ ናይ ውሽጥና ንደገ ክነውፅኦ ስለ ዘይብልና እምበር እቲ ዘሎ ዕድላትና ብጣዕሚ ርሑብ እዩ፣ ብጣዕሚ እዩ ገፊሕ። ናህና ሕማቅ ክኸውን ይኽእል እዩ ኢለ ይሓስብ። ናብታ ነብሰይ ክምለስ፣ ሶሪ ከየናውሐልክን፣ እቲ ነገራት ከጻፍፎ ስለ ዝደለኹ እየ ኣብ ጋዜጣ ጀሚረ ማለት እዩ። ብድሕሪኡ ናብ ጽሑፍ እየ ከድህብ ዝደሊ ነይረ። መጀመርታ ስራሐይ ሕጂ ድሕሪ ቁሩብ ግዜ ክሰርሓ እየ። ዓባይ ስራሕ ጽሒፈ ማለት እዩ። ብጣዕሚ እያ ተስሓቕኒ በቲ ናይ ሽዑ ዝነበረ ርእሰይ ዝጸሓፍክዋ ምዃና ገለ፣ ግን ብዙሕ ነገራት ጽዒረ ዕድላት ኣይነበረንን። ቀዳምነት እቶም ኣብቲ ባይታ ዘለዉ ጥራሕ እዮም ቀዳምነት ዝረኽቡ። ተመክሮ እውን የብልናን። ድፍረት እዩ ሓቂ ዘረባ። ምጽእ ኢልካ ድርሰት ሒዝካ ክትመጽእ ገለ። ሽዑ ኣብዚ ዓዲ ምስ መጻኹ ኣብ ኣስመራ እውን ቁሩብ ንእሽተይ ንእሽተይ ሰሪሐ እንዴ ኣብዚ ዓዲ ናይ ኣክቲን ዕድል ረኺበ። ዝያዳ ከምቲ ዝበልኩ ናይ ጽሑፍ እየ ናተይ ፕሮፌሽን ክገብሮ ዝደሊ፣ ግን ከም መሳልል ክጥቀመሉ ስለ ዝደሊ ክሳብ ሕጂ ኣብ ኣክቲን ኣለኹ። ኣብ ድርሰት ከዓ ድሕሪ ቁሩብ ጽቡቕ ዝኾነ ታሽሙ ክገብር እየ። ሳሪ፣ ጽቡቕ ኣገላልጻ ኢኺ ገሊጽክልና ዘለኺ። ኣብ መወዳእታ ካባኺ እንታይ ኢና ንጽበ ሳሪ? ካባይ ናተይ ብመደባት ብዙሕ እንድዩ። ገለ ካብኡ ኣምላኽ ፍቓዱ ይኹን። ተኽኢለ ስስዕቲ ከይትብላኒ እምበር እታ ዝበለጸት ናይ ኤርትራ ደራሲት ክበሃል እደሊ። ማለት ከምዚ ንሽመይ ጥራሕ ዘይኮነስ ንሃገረይ ወኪለ ገለ ክሰርሕ ስለ ዝደሊ ከምኡ ሕልሚ ኣለኒ። ኣብ ዓለም እውን እንተወዳደርኩ ግን በቲ ናትና ቅድም ክንብገስ ስለ ዘለና ንሱ ሕልሚ ኣለኒ። ክሰርሓሉ እየ፣ ክጽዕረሉ እየ፣ ክመሃረሉ እየ። ብዘይ ፍልጠት ኣይሰርሕን እየ ከም ናይ ቅድሚ ሕጂ። ድፍረት ኣለና። ብዘይ ተመክሮ ብዘይ ፍልጠት ገለ ኢና ናብ ስራሕ ንነጥር። ብሕጂ ግን ተጠንቂቐ ተማሂረ ገለ ተመክሮ ወሲኸ ክሰርሓሉ ይደሊ። Thank you። ሳረይ ኣጆኺ፣ ኣምላኽ ሓግዘኪ እዩ። ኣሜን። Thank you። ናብ ሕቶታተይ ክኣቱ ተዳሊኺ ዲኺ? ክጅምር እየ። ኣጆኺ። ራሄልን ዊንታን ክትሕግዛኣ ተስፋ ገብር፣ ምክንያቱ ንሳ እያ ክትሕግዘክን ጸኒሓ። ኖ፣ ኖ፣ ተደጋጊፍና ኢና። ሕግዚ በላኒ። ሪኺ ናይ ናጽነት ናተን ፍረ እንዲና ነርና ግን ጠሚርና ኢና። እቲ ምትሕግጋዝ ኣብ ኩላትና እንዲ ደሎ። ብዙሕ ኣይንጅሃርን ኢና ገለ እኮ ኣብቲ ኖ፣ ኖ፣ እቲ ምትሕግጋዝ ከዓ ኣብ ኩሉ እዩ ደሎ። ኣብዚ ኣሎ፣ ኣብዚ ኣሎ፣ ኣብ ክልቲኡ እዩ ደሎ። በቃ በላ ናብ ሕቶታተይ ክኣቱ እየ ሳረይ መዓረይ። ሓንቲ ሕቶ ተሪፈን ስለ ዘለዋ ቹዝ የብልክን። እሺ፣ ክንደይ ቁጽሪ እያ ተሪፋ ዘላ? ኣርባዕተ ተሪፋ ዘላ። ትኹን ኣርባዕተ ሕራይ። ክጅምር? ጀምሪ። እሺ። ስም ክንደይ ዓይነት ክፋላት ኣለዋ? ሀ ሰለስተ፣ ለ ኣርባዕተ፣ ሐ ሽዱሽተ፣ መ ሓሙሽተ። ክልተ እየን። ስ ም ተሓጋገዛ። ስ ሽዱሽተ እየን። ስም ክንደይ ዓይነት ስ ሽዱሽተ እየን። ስም ክንደይ ዓይነት ክፋላት ኣለዋ? ክንደይ ዓይነት ክፋላት? ኣይኮነን ስም እዩ። ስም ክንደይ ዓይነት ክፋላት ኣለዋ? ዘርዝሮም። ተሓጋገዛ። ስ ክልተ እየን። ስ ክልተ ኣይኮነን። ትዝርዝር። ምቃላት ዘይኮነ ትብል ዘላ ክፋላት እንደ ክፋል ኣኸ ክፋል ኮነ ፓርት እኮ እዩ። ክልተ። ሳሮን ተጋግያ ኣላ። ባዕለይ ክምልሳ እየ። እተን ስም ክንደይ ዓይነት ክፋላት ኣለዋ ከዓኒ ሓሙሽተ እየን ዘለዋ። ናይ ተጸዋዒ፣ ናይ ሓባር፣ ናይ እኩብ፣ ናይ ቁስቋስ፣ ናይ ረቂቕ ከኣ በሃላ። ክቡራት ተዓዘብትና፣ ደጊመ ደጋጊመ እንቋዕ ናብ መበል 31 በዓል ናጽነት ኣብጽሓና ይብል። ንምሉእ ህዝቢ ኤርትራ ኣብ ደገን ኣብ ውሽጥን ዘሎ እንቋዕ ኣብጽሓና ይብል። ራኪ ኣለኹ ዶ? ድምጻዊት ራሄል ክብረኣብ ከምዛ ሄሪ ዘስምዓትና ጥዕምቲ ደርፊ ናይዚ ናይ በዓልና ትውክል ክተስምዐና ፍቓደኛ ዲኺ?